እቲ ታሪኽ እንትጅምር ኣብ ሓዘን እንዳሃለወት ኣብ ሓደ ጫፍ ደው ኢላ መንነቱ ዘይትፍልጥ ሰብ እናዋግዐት እንዳርአየና እዩ። ካብ ሕጂ ንድሓር ቤና ንክገድፋ ከይደውልላ እንዳነገረቶ ካብኡ ድማ ዝደለየ ነገር ከም እትገብረሉ እንዳነገረቶ እንዳርአየና እዩ። ካብ ትፉቕ ዘሊላ ክትወድቕ ትርአ። ኣብዚ ሰዓት ወለዲቴ እንዳበለት እንዳፀውዐት ሓንቲ ንእሽተይ ቆልዓ እንዳመፀት እንትኾን ካብኡ ግን ናይ ወላዲት ነብሳ ወዲቑ እንትርኢ ደንጊፃ እንትፅውዓ ምርኢትና ድማ እዛ ቆልዓ ብሕልማ ምዃኗ ረዲኡ ካብ ሕልማ እንትነቅዕ የርእየና። ንሷ ድማ ሄለን እንትኸውን ወላዲታ ብሞት ካብ እትስእና ጀሚሩ ናይ ስነ ኣእምሮ ፀገም ብዝመስል መልክዑ ኩሉ ነገር ምእዛዝን ምንጋርን ከቢድዋ እስካዕ ሕጂ ደጋጊማ እንዳሓለመት ብፅመዋ እንዳተሰቃየት ትርከብ። ካብኡ ድማ ካብ ሕልማ ብምልዓል ቁርሳ በሊዓን ሻወራ ወሲዳን ዕለታዊ ምንቅስቓሳ ክትገብር ኣብ መንገዲ ሰበይታ ኣቦኣ ትረኽባ ብምልክት ቋንቋ እንዳተናገረታ። ካብ ንግግሮም ከም ንሪኦ ድማ ወላዲታ ካብ ትሞት ጀሚሩ ወላዲ ኣቦኣ ሓዳስ ሰበይቲ ኣትዩ ሓድሽ ህይወት ከም ዝጀመረን ሄለን ድማ ከም ዝኸረየትን ምስ ወላዲኣ ዘለዋ ርክብ ሙሉእ ብሙሉእ ኣቋሪፃ ንበይና ትነብር ከም ዘላ የርእየና። ብትሕትና ብዝተመልአ መልክዑ ናይ ወላዲታ ዝነበረ ትካል ብስሟ ንከዘዋውሩላ እንዳሓተተታ እንትኾን ሰበይቲ ኣቦኣ ግን ንባዕላ ካብ ቤተሰብ ከም ዘርሓቐትን ሞት ወላዲኣ ድማ ካብ ዘይትናገር ብዙሕ ከም ዝገበረትን ሕጂ ድማ ሓቢራታ ብምኻድ ክተዕልሎ ብምእማን ሓቢረን መንገደን ይጅምራ። ብዘይተፀበየቶ መልክዑ ንእሽተይ ምስ ተጓዓዙ ሰባት ኣብ ዘይርከበሉ በረኻ ወሲዳ ጸሊም ዝተኸደኑ ክልተ ሰባት ንከዓግትዋ ትገብር። ድሕሪ ሒደት ሰዓታት ድማ ኣብ ሓደ ሆቴል ምስ በረኸ ዝተባህለ በዓል ሃፍቲ ተራኺባ ምስ ትካላ ሓቢሮም ንክሰርሑ ተሓቶ። ኣብ ክንድኡ ድማ ንሄለን ኣብ ሓደ ናይቲ ሆቴል ቦታ ከም ዘዳለወትሉ ብምንጋር ምስ ናቱ ሰባት ብምዃን ናብኣ እንትኸይድ ብዘይፍቓዳ ደስ ዝብል ግዜ ንምሕላፍ ናብቲ ክፍላ እንዳኣተወካ ቅድሚ ሒደት ሰዓታት ተሲኣ ስለ ዝነበረት በቲ መስኮት ከም ዘዘለለት ብዝመስል መልክዑ ምስቲ ሓፂን ጨርቂ ተኣሲሩ ንሳ ድማ ኣብቲ ክፍሊ ኣይነበረትን ነይራ። ካብቲ ክፍሊ ብምውፃእ ሰቡ ተጠቂሙ እንትደልያ ንሳ ድማ ካብቲ ተሓቢኣቶ ዝነበረት ናይ ክዳን መቐመጢ ወፅያ ሓገዝ ንምርካብ ምጉያይ ትጅምር። ኮይኑ ግን በቲ መስኮት ጨርቂ ዝኣሰረትሉ ምኽንያት ንከይፍለጠላ እዩ ነይሩ። ከይተስኻዕላ ተሪፉ ግን ካብቶም ሰባት ማእኸል እቲ ሓደ ስለ ዝረኣያ ንዓኣ ክሕዛ ከጓህያ ይጅምር። ኣብ ተመሳሳሊ ሰዓት ኣብቲ ሆቴል ኣብ ሓደ መደቀሲ ክፍሊ ሓደ ተኽለዝጊ ዝተባህለ መንእሰይ ምግቢ በሊዑ ምስ ወድአ ብጸላቱ ተመረዙ ስለ ዝነበረ ኣብ ሒደት ሰከንዳት ሓሚሙን ምትንፋስ ተሳኢንዎን ይርአ። ካብኡ ድማ ብናቱ ክፍሊ ሆቴል እንዳጎየት ዝነበረት ሄለን እቲ መሳሰይ ርእዋ እቲ ዝገብርዎ ከይፍለጠሉ ንዓዓ እውን ኣብ ተመሳሳሊ ክፍሊ እንዳዓፀዋ ይርአ። ብሃንደበት ድማ እቲ ተመሪዙ ዝነበረ መድሓኒት ንክመውት ዘይኮነስ ንክሰክር ዝገብር ብምዃኑ ተሓዋዊስዎ እንትሪኦ ምንጋር ስለ ዘይትኽእል ብስልካ ሰባት ይከታተልዋን ከጥቅዕዋ ይምክሩ ከም ዘለው ሓግዘኒ ኢላ ፅሒፋ ተሪኦ። ንሱ ግን ዘረባ እኳ ከም ቁም ነገር ከይሓሰበ ካብ ክፍሉ ንክትወፃሉ እንተሓታን ከም ዘይሕገዛን እንትነግራን ክትከይድ ክትብል ግን ደጊማ ናይቶም ሰባት ድምፂ ትሰምዕ ደጊማ ንከይተሓት ብምፍራሕ ድማ ኣብ ዘላቶ ደው ኢላ ንሪኣ። ንሱ ድማ ኣብ ናይ ስኽራን ስምዒት ኮይኑ ሓቒፉ ናብ ዓራት ብምውሳድ ሓቢራቱ ንክትድቅስ ንምግባር እንትፍትን ይርአ። ሄለን ግን ንባዕላ ንምክልኻል ኢዱ ምስ ነኸሰቶ ኣብ ጎና ብዝነበረ ሓፂን ብምልዓል ሃሪማ ካብቲ ሆቴል ለቂቓ ወፅያ እንዳኸደት ትርአ። ክልቲኦም ብዘይተፀበይዎ መልክዑ ግን ስሙ ንምጥፋእ ዝምክር ዘሎ ኣክዋ ሓጎስ ተኽለስኪ ዝገበሮ ነገር ብካሜራ ክሰኣል ገይርዎ እዩ። ኣብ ዝቕፅል መዓልቲ ንጎ ድማ ኣብታ ሃገር ህቡብ ዝኾነ ኩብ ዝብል ስም ዝፍለጥ ናይ ቢዝነስ ግሩፕ ትካላቱን ሃብቱን ስልጣኑን ኩሉ ካብ ደቁ ንላዕሊ ንደቁ ደቁን ንሳልሳይ ወለዶ ከም ዘመሓላልፈሉ ሓመይታታት ተሰሚዑ ዜናታት ስለስዮም ዘለዉ። ካብኡ ድማ ተኽለዝጊ እንኮ ናይቲ ቤተሰብ ሳልሳይ ወለዶ ስለ ዝነበረ ካብ ጋዜጠኛታት ዝቐርበሉ ሕቶ ንጎኒ ብምግዳፍ ኣብ ናይ ቦርድ ኣባላት ስብሰባ ይርከብ። ኣኩ እውን ኣብቲ ቦታ ዝተረኸበ እንትኾን ስልጣን ንዑ ንክውሃብ ክብሪ ንክረክብ እንዳፈተነ ይርከብ። ኮይኑ ግን ከይኮነሉ ተሪፉ ስልጣን ንተኽለ ንክወሃብ እቶም ናይ ቦርድ ኣባላት ወሲኖም እዮም። ኣብ ተመሳሳሊ ሰዓት ሄለን ድማ ናብ ወላዲ ኣቦኣ ከይዳ እያ። ሰበይቲ ኣቦኣ እውን
ኣብ ጎና ብምዃን ተበዳሊት ከም ዝኾነት እንዳተዋስአት ሓደጋ ንክበጽሕ ሓቂራ ከም ዝነበረት ብምንጋር ካብኡ ብተወሳኺ ናይ ወላዲታ ኣዲኣ ዝተመስረተ ቤት ትምህርቲ ንክወስዶ ከም ዘይትፈቐደሉ እንተተናገረት እኳ ወላዲ ኣቦኣ ግን ሓሪቑ እንትዛረባን ካብኡ ወሲኹ ድማ ናይ ወላዲታ ኣዲኣ ስም ኣብዚ ገዛ ንክተልዕሎ ከም ዘይፈቐደላ ብምንጋር ብጽፍዒ ተሃሪሙ ካብ ገዛ ንክትወፅእ እንትገብራ ድማ ይርአ። ኣኩኡ ድማ እቲ ክሰኣል ዝገበረ ቪድዮ ንክዝርጋሕ ይገብሮ። ካብኡ ድማ ገና ነቲ ትካል ከመሓደር ምስ ተመረጸ ብዘይረብሕ ምኽንያት ስሙ ንክጠፍእ እንትገብር ይርአ። ናብኡ ከይዱ ድማ ብገዛእ ፍቓዱ ካብ ስራሕ ክለቅቕ ንምእማን ትፍትን ቀዲሙ በቶም ሰባት ምኽንያት እቲ ምግቢ ክምረዝን ቪድዮ ተቖሪጹ ናብ ማሕበራዊ ሚድያ ክልቀቕን ከም ዝገበረን ንሱ ምዃኑ ድማ ከም ዝፈለጠሉ ተናጊሩ እታ ቆልዓ ኣፍቃሪቱ ከም ዝኾነት ከም ዝምርዓዋን ብዓርሲ እምነት ተናጊሩ ካብ ቢሮ ክወፀሉ እንትገብሮ ንተሓጋጋዚኡ ድማ ናይታ ቆልዓ ኣድራሻ ንኽረኽበሉ እንትነግሮ ይርአ። ወላዲኣ ድማ ምስ በዓልቲ ገዝኡ ዘረባ ጀሚሩ ንሄለን ክትዕገት ከም ዝገበረታ ዝነገረቶ ነገር ኩሉ ሓቂ ድዩ ኢሉ እንትሓታ ንሳ ድማ ቁፅፂ እንዳበለት ክትኣምኖ እንዳፈተነት ተኽለዝጊ ዝተባሃለ በዓል ሃፍቲ ንሄለን ከም ዝፈተዋን ሓቢራቶ እውን ክትከውን ከም ዝደሊ ከምኡ ድማ ንትካሎም ፀገም ክገጥሙ እንተደኣ ዘይደሊ ኮይኖም ግዴታ ሓቢራቶም ክኸውን ከም ዘለዋ እንዳተናገረት እንዳኣመነቱ እንዳሃለየት ትክክለኛ ጓሉ ናብቲ ክፍሊ ብምእታው ብማሕበራዊ ሚድያ ዝተዘርግሐ ቪድዮ እንተርእዮምን ምስ ሃፍታማት ነብሳ ሽታ ተሓድር ምዃና እንዳበለት ስማ ንምጥፋእ እንትፍትን ትርአ። ድሕሪ ሒደት ሰዓታት ናይ ሄለን በሪ ኣብ ገዛ እንዳሃለየት የንኳሕኳሕ። እቲ በሪ ምስ ከፈተቶ ሰበይቲ ኣቦኣ ምስቶም ጋንጊስተራት ሓቢራ ስለ ዝነበረት ደጊማ ንክትሕከት ዝገበረታ እንትኾን እቶም ሰባት ድማ ደጊሞም ናብቲ ሰብኣይን ትወስድዋን ደጊሞም ከይፈቐደት ፆታዊ ጥቅዓት ንክፍጽመላን ብሃንደበት በቶም ሰባቶ ኣድራሻ ኣተላሊሹ ረኺብዋ እንዳተኸታተላ ስለ ዝነበረ ተኽለዝጊ ንብሕቱ ኣብ ማእኸሎም ብምእታው ምስቶም ሰባት ተባኢሱ ክከላኸለላን ካብ ሕማቕ ነገር ክሕልዋ ከም ዝኾነ ነጊሩ ሒዝዋ ይኸይድ። ድሕሪ ሒደት ሰዓታት ኣብ ገዛ ምስ በጽሑ ኣብቲ ሆቴል ዝተፈጠረ ነገር የቕሬታ ብምሕታት ኣብዚ ሰሙን እዚ ኣብ ማሕበራዊ ሚድያ ንዝተፈነወ ነገር ኣብ ስርሑ ተጽዕኖ ከም ዝፈጠረሉን ካብ ጸላእታ ኮነ ካብ ዝከታተልዋ ዘለዉ ሰባት ህይወታ ውሕስ ክገብሮ ምዃኑ ወሲኹ ድማ ብዙሓት ጥቕምታት ከም እትረክብ ነጊሩ ንክትምርዓዎ ሓቲቱ ናይ መራሕቶ የቕርበላ። ውሳና ቅድሚ ምንጋራ ግን ካብ ናይ ኣዲኣ ትካል ተደዊልዋ ተሎ ኢላ ንክትመጽእ ይንገራ። ንሳ ድማ ፈጢና ምስ በጽሐት ናይ ገንዘብ ፀገም ይበጽሖም ከም ዘሎን እቶም ተምሃሮ ብስሩዕ ክመሃሩ ከም ዘይከኣሉን በዚ እንተደኣ ቀፂሎም ግን እቲ ትካል ኣብ ውሽጢ ዝሓፀረ እዋን ምዕፃይ ከም ዘይተርፎ ዝተነገራ እንትኸውን ንሳ ድማ ሓሳብ ንከይኣትዎምን ንሳ መፍትሒ ከም እተምፅእን ተናጊራ ቃል ድማ ኣትያትሎ ናብ ገዛ እንትምለስ ትርአ። ንፅቢሒቱ ንግሆ ናብ ተኽለዝጊ ትኸይድ ካብኡ ትማሊ ቸኩላ ዝኸደትሉ ነገር ይሓታ። ንሳ ድማ ኣብቲ ቤት ትምህርቲ ዘጋጠመ ችግር እንትነግሮ ወሲኻ ድማ ብዘቐረበላ ነገር ተሰማሚዓ ኮይኑ ግን እቲ ቤት ትምህርቲ ንከይዕዞ ከም ዝሕግዛ እንትነግሮ ትርአ። ካብ ወላዲ ኣቦኣ ነቲ ቤት ትምህርቲ እንተደኣ ዘይገዚእዎ ብዝኾነ መንገዲ ከም ዘይሕግዛ ስለ ዝተረድአት ንክገዝኦን ብሰሙኑ ክገብሮን እቲ ቤት ትምህርቲ ዝተጸገሙ ሰባት ዝመሃሩሉ ስለ ዝኾነ ብህዝቡ ዓብዪ ተቐባልነት ክረክብ ከም ዝሕገዞ እንተተነገረቶ እኳ ንሱ ግን ከይተሰማምዐ ይተርፍ። ንሳ ድማ ኣይምርዓወካን ኢላቶ ገዲፋቶ ካብቲ ቦታ ንምኻድ እንትፍተነት እኳ ካብኡ ካሊእ መማረፂ ከም ዘይብላ ስለ ዝተረድአት ግን ብዘስሕቕ መልክዑ መልክዓ ተጠቂማ ንክትማርሖ ብምሕሳብ ብሓሳባ ንክሰማማዕ እንትገብሮ ትርአ። ሓደ ሓደ ቅድመ ኩነት ዘቐመጠላ እንትኾን ካብ ሕጂ ንድሓር ብዙሕ ግዜ ከም ዝራኸቡን ናብ ስራሓ እውን ሓቢሮም ከም ዝኸዱን ኣብ ገዛ ግን ናብ መደቀሲ ዓራቱን ሕጂ ከም ዝገበረቶን ኣብኡ ዘይኮነ ነገር ምግባር ክትገብር ከም ዘይትኽእል እንተወሓደ 20 ሴንቲሜትር ክትርሕቕ ከም ዘለዋ ይነግራ። ናብ ገዛ ከይዳ ንብረት ንክተምስእ ኣብ ተሓተሉ እዋን ንሱ ቀዲሙ ናይ ባዕላ መደቀሲ ክፍልን ሓደሽቲ ንብረታትን ገዚኢላ ስለ ዝነበረ ንክትከይድ ክፈቕደላካ ኣይከኣለን። ንሳ ድማ ሕጎስቲ ብምዃን ናብ መደቀሲያ ብምእታው ነቲ ቤት ትምህርቲ ቃል ብዝኣተወትሉ መሰረት ነቶም መማሓደርቲ ጽሑፍ እንትልኦ ከሎም ትርአ። ተኽለዝጊ ንፀቢሒቱ ናብ ባሓጉ ንከላለያ ሒዝዋ ዝኸደ እንትኾን ኣፍቃሪቱ ከም ዝኾነት ብምንጋር ድሕሪ ሒደት ዕላላት ድማ ናብ ቢሮ ብምኻድ ንብሕቶም ምንግጋር ጀሚሮም ወላዲታ ከም ዝሞተትን ንሳ እውን ምዝራብ ከም ዘይትኽእል ኢሉ ተቃዊምዎ ዝነበረ እንትኾን ንትካሎም ኮነ
ዝተፈእስሙ ንምሕዳስ ናይ ግድን ዝገብሮ ከም ዘለዎ ምስ ነገሮ ግን ሕጉስ ብምዃን ብሓሳቡ ይሰማማዕ። ካልኦት ናይ ቤተሰብ ኣባላት ድማ ሄለን ክትዛረብ ከም ዘይትኽእል ምስማዕ እውን ከም ዘይትኽእልን ሓሲቦም እንዳሓመዮኣን ስለ ናታ ሕማቕ ነገር እንዳተናገሩን እንትኾኑ ንሳ ድማ ኣብ ሞባይላ ምስማዕ ከም እትኽእል ጽሒፋ ምስ ረኣየቶም እንተደንገጾምን ይርአ። ቀዲሞ እውን እቲ ቤት ትምህርቲ ክገዝኦ ዝኽእል ምስኡ ኣብ እትጸንሐሉ እዋን ብእተርእዮ ባህርን ብውሕዱ ድማ ስለ ርክቦም ሰባት ንምእማን እንተኽኢሎም ነጊርዋ ስለ ዝነበረ ኮነ ኢላ ኣብ ቅድሚ ቤተሰቡ እንትከናኸኖን ኮይኑ ግን ኣኩኡ ከበድቲ ሕቶታት እንዳሓተተ ከደናግራ እንትፍትን ንሳ ግን ስራሕን ናይ ውልቀ ህይወትን ተጸራሪ ከም ዝኾነ ከም ንስርሑ ንባዕሉ ከም እትፈትዎን ትናገር። ኣቦ ሓቁ ድማ ንስብሒቱ ንጋዜጠኛታት ፀዊዑ ስለ ርክቦምን ኣፍቃሪቱ እውን ከም ዝሓዘ ግልፂ ንክገብር እንትነግሮ ድማ ይርአ። ኣብ ተመሳሳሊ ሰዓት ድማ ሰበይቲ ኣቦኣን ናይ ሰበይቲ ኣቦኣ ወላዲት ህቡብን ሃብታምን ዝኾነ ተኽለዝኪ ክትምርዓዎ ከም ዝኾነት ሓበሬታ በፂሕወን ብቅንን ብሕርቃንን ከመይ ትመርዓ ከባላሽዎ ከም ዘለወን ፕላን እንዳውፃ ይረኣያ። ኣብ ቀጻሊ መዓልቲ ድማ ቅድሚ ቃለ መሕትት ምግባሩ ተኽለዝጊ ናይ ሰበይቲ ኣቦኣ ወላዲት ሃፍታ ከም ዝኾነት ብምንጋር ስለ ናታ ሕማቕ ነገር ንምንጋር ሞኪራ ዝነበረት እንተኾነት እኳ ንሱ ግን ብኣጓው ዋላ ከናግራ እኳ ኣይከኣለን ነይሩ። ምስ ኣፍቃሪቱ ናብቶም ጋዜጠኛታት ዘለውሉ ክፍሊ ብምእታው ንሕቶታቶም እንዳመለሰ እንዳሃለወ ቅድሚ ሕጂ ምስ ብዙሓት ደቂ ተባዕትዮ ርክብ ጀሚራስ ዝብል ሓበሬታ ተወዚዑ ስለ ዝነበረ ጋዜጠኛታት እዚ ሓበሬታ በፂሕዎም ስለ ዝነበረ ንሄለን ብሕቶ ከፋትቱላ ይጅምሩ። ንሳ ድማ ብምልክት ቋንቋ ንሳ ከም ዘይኮነት ግልፂ ንምግባር ተፈተነት እኳ እቲ ጉዳይ ግን እንዳኸረረ ምስ ከደ ንሄለን ንብሕተና በይኑ ክፍሊ ብምውሳድ ባዕሉ እንትሓታ ንሳ ድማ ሓሶት ከም ዝኾነ እንትነግሮ ንሱ ድማ ነዚ ሓበሬታ ዝወዝዖ መን ከም ዝኾነ ንተሓጋጋዚ ይነግሮ። ኮይኑ ግን እቲ ጉዳይ ንምርግጋዕ ቀሊል ከም ዘይኮነ ፈጢኑ ካብቲ ዘገም ክናገፍ ተዳኣ ደልዩ ምስ ሄለን ዘለዎ ርክብ ንክገድፉ እንተመኸረ እኳ እቲ ዝዛረብዎ ዝነበሩ ነገር እንዳስማዕ ዝነበረት ሄለን እዚ ነገር ንምፍታሕ እቲ ቦታ ለቂቓ ንምኻድ ትፍትን። ንሱ ግን ደው የብላ እሞ ከም ዝኣመናን ኩሉ ነገር እስካዕ ብዝስተኻኸል ኣብዚ ንክጸንሕ ይነግራ። ድሕሪ ሒደት ሰዓታት ድማ ናይ ኣይቲ ምሁራት ተጠቂሙ እቲ ፎቶ ዝተኣናበረ ምዃኑ ምስ ኣረጋገፀ ናብቲ ጋዜጠኛታት ዘለውሉ ቦታ ምስ ከደ ግን እቲ ፎቶ ትክክለኛ ምዃኑ ዘረጋግፅ ሓበሬታ ካብ ቤተሰባ እንዳረኸቡ ነይሮም። ንሱ ግን ኣብ ማእኸል ብምእታው ብበዓል ሞያታት ተሓጊዙ እቲ ፎቶ ፌክ ምዃኑ ምስ ኣረጋገፀ ብማሕበራዊ ሚድያን ዝወዝዖ ሰብ ከም ዝረኽቦን ከም ካሕሳ ድማ 10 ሚልዮን ከም ዝሓቶ ይናገር። እዚ ዘረባ ድማ ኣብ ናይ ሰበይቲ ኣቦኣ ቤተሰብ ብፍርሒ ንክሰፍን ገይሩ እዩ። ድሕሪ ሒደት ሰዓታት ድማ ሄለን ካብቲ ቦታ ለቂቓ እንዳወፀት እንዳሃለየት ሰበይቲ ኣቦኣ ድማ ኣጋጣሚ ብሕቡእ ምስ ሓንቲ ፅሬት ሰራሕተኛ እንዳተዛረበት እንዳረኣየታን ነታ ሰራሕተኛ ድማ እንዳተዓዘበታ ምርኢትና ድማ ናብ ድሕሪት መሊሳ ወላዲታ ቅድሚ ሞታ ገና ቆልዓ እንዳሃለየት እዛ ሰበይቲ ናይ ወላዲታ ደኣ ሰራሕተኛ ከም ዝነበረትን ንኣዲኣ ድማ ትሕብሕባን ከም ዝነበረት መድሓኒት እውን ትባ ከም ዝነበረት እውን ትፈልጥ። ምስ ሰበይቲ ኣቦኣ ከመይ ተላልየ ንዝብል ሕቶ ቀዲማ እውን ሓደጋ ከይኮነስ ኣዲኣ ከም ዝተቐተለ ተጠራጢራ ስለ ዝነበረት ኣብ ናይ ወላዲታ ሞት ኢዳ ክህሊ ከም ዝኽእል ተጠራጢራ ስለቲ ጉዳይ ምፅራይ ትጅምር። ኣብ ዝቐፅል መዓልቲ ድማ ናብ ኣቦኣ ትኸይድ። ንሱ ቀደሙ እውን ከናግራ ፈቃደኛ እኳ እንተዘይኮነ ንሳ ግን ተስፋ ከይቆረፀት ኣብ ዝቐፅል መዓልቲ ዓሳ እንዳፅመደ እንዳሃለወ ምስ ረኸበቶ ቅድሚ ዓመታት ቀደም ሓቢሮም ዓሳ ዘፅምድሉ ዝነበረ እዋን ብምስትዋስ ተረጋጊዑን ከናግራ ምስ ገበረት እስካዕ ሕጂ ሸለል ብምባል ምስ ሰበይቲ ኣቦኣ ንዝገደፈቶ ቅሬታ ብምሕታት ደጊማ ምስ ኣቦኣ ርክባ እንዳመሓሸትን ድራር ሓቢሮም እንዳበልዑን ትነጋገሩ ይርአ። ካብኡ ድማ ሰበይቲ ኣቦኣ ናብ ገዛ እንትመፅን ንዕኣ ኣብዚ እንትሪኣን ምስ ኣቦኣ ብምትሕረቓ ዝቐነት እንትኸውን ሓቢራትም ድማ ምብላዕ ጀሚራ ፈሊጣ ሄለን ስለ ዝሞታ ኣዲኣ ምንጋር ምስ ጀመረት ካብ ኣቦኣ ናይ ኣዲኣ ዲያሪ ንክትወስድ ፍቓድ ትረክብ። ቅድሚ ደቃይቕ ግን ቀዲማ ሰበይቲ ኣቦኣ ናብ ስቶር ክፍሊ ብምእታው ነቲ ዲያሪ እንዳፈተሸት እንዳሃለወት ኢድ ብኢድ ሄለን ዝሓዘታ እንትትኸውን ነቲ ዝነበራ ጥርጣረ ግልጽ ብምውፃእ ምስ ወላዲቴ ሞት ኢድኪ ኣለኪ ድዩ ወይስ ንስኺ ድኺ ዝቐተልክያ ብምባል ብምልክት ቋንቋን ብስልካ እንዳፀሓፈት እንዳሓተታን እንትትኾን ዋላ ሓደ እኳ ናይ ጣዕሳ ስምዒት ከይተሰምዓ ብፍሽኽታ ከም ዝቐተለታ ዝናገሩ ንእሽተይ ሓበሬታታት ትህባ። ካብቲ ቦታ ለቂቓ ቅድሚ ምኻዳ ግን
ቦርሳ ምስ ተቐበለታ ኣብ ውሽጢ ዝነበረ ናይ ድምፂ መቕድሒ ኮነ ኣዲኣ ትጽሕፈሉ ዲያሪ እንትቕበላ ትርአ። ጥሉል ሓበሬታ ብዘይምርካባ ተስፋ ዝቆረፀት ሄለን ናብ ገዛ እንዳተመለሰት እንዳሃለወት ኣፍቃሪኣ ሓሲቡላ ንዓዓ ክወስዳ ዝመፀ እንትኸውን እንዳፈትዋ ከም ዘሎ ብዝመስል መልክዑ ነቲ ኣጋጣሚ ተጠቂሙ ናብ ቤተሰባ ብምእታው ናቦኣ እንትላለዮ ይርአ። ድሕሪ ሒደት ሰዓታት ድማ ፍርቂ ለይቲ ስለ ዝበፅሐ ኣብዚ ንክሓድሩ ፍቓድ ዝተዋሃቦም እንትትኸውን ተዳልዩሎም ናብ ዝነበረ መደቀሲ ክፍሊ ምስ ኣተው ካብ ገዝኡ ናብዚ እንታይ ክገብር ከም ዝመፅእ እንትሓቶ ንሱ ድማ ኣፍቃሪተይ ክርኢ ብምባል ይምልሰላ። ኣቦና ከም ዝድቅስ ኣብ ዝነገራ ሰዓት ድማ ኣብ መሬት ኣንፂፋ ዝደቀስ እንትኸውን ፈሊጡ ንክተናግሮ ፅውፅዋይ ንክነግራ እንትሓታን ንሳ ድማ ካብ ቁልዕነቷ ጀሚራ ኣብ ዝገዛ መንፈስ ስለ ዝነበረ ክደቅስ ከም ዘይትኽእል ብምንጋር መፍራሕቲ ታሪካት ብስልካ ፅሒፋ እንተሪዮ ሓሳባ ተሳኺዕላን ፈሪሑን ኣብ ጎና መውፂእ ምስኣ እንትድገስ ንሳ ድማ ናብ ተዕራት ብምውፃእ እንትሽውዶ ትርአ። ኣብ ዝቕፅል መዓልቲ ንግሆ ቅድሚኣ ብምልዓል ምስ ኣቦኣ ስለ ስራሕ ጉዳይ ሰላማዊ ብዝኾነ መንገዲ ዕላል ምስ ጀመረ በዓልቲ ገዝኡ ሓሳቡ ንክቐይር እንተደፈአቶ እኳ ናይቲ ትካል ዝተወሰኑ ኣክሲዮናት ንክሸጠሉ ኣብ ስምምዕ እንትበፅሑ ይርአ። ኣብ ዝቕፅል መዓልቲ ናብ ገዝኡ ተመሊሳ ምስኡ ሓቢራቶ ምንባር ዝጀመረት እንትትኸውን ንግሆ ቀዲማ ብምትሳእ ልክዕ ትኽክለኛ ሰበይቱ ቁርሱ ኣዳሊዋ ከም ኣዲኡ ብምዃን ካብ ኣዲኡ ንላዕሊ እንዳተንከባኸበቶ ስለ ዝነበረት ንዓዓ ዝተፈለየ ስምዒት ክስምዖ ጀሚሩ እዩ። ብናይ ኣዲኣ ሞት ምፅራያት ዝቐፀለት እንትትኾን ካብ ኣፍቃሪኣ እውን እቲ ጉዳይ ሓበያቶ ስለ ዝነበረት ንሱ ድማ ፈሊጡ ብሕቡእ ብምክትታል ስለቲ ጉዳይ ይርዳእ። ገንዘብ እውን ሓፂርዋ ስለ ዝነበረ ብግልፂ እንኪ ካብ ምባል ሰባት ተጠቂሙ ነቲ ጉዳይ ዘፃረየላ ሰብ ብምኽፋል ንሳ እኳ እንተዘይፈለጠት ብኻሊእ መንገዲ እንዳሓገዛ ይርከብ። ድሕሪ ሒደት እዋናት ድማ ኣቦኣ ነቲ ናይ ኣክሲዮን ጉዳይ ብግልፂ ናብ ተኽለዝጊ ዘዛውረሉ እዋን ፕሮግራም ተዳልዩን ሰባቱ እውን ተዓዲሞምን ስለ ዝነበሩ ሄለን ሒዛቱ ዝነበረት መስተ ኮነ ኢላ ፈሊጣ ናብ ሰበይቲ ኣቦኣ ብምድፋዕ ሓድሽ ክዳን እውን ከም ዝገዘትላ ብምንጋር ነብሰን ሸይጠን ዝሓድራ ዝክደኖ ክዳን ትህባ እንዳቐይዐት ድማ ብምልክት ቋንቋ ብምንጋር ንኣቦኣ ቅድሚ ምርዓዋ ኣብ እንዳቡን ትሰርሕ ከም ዝነበረትን ሕጂ ንምኽዳን ክትሓፍር ከም ዘይብላ ትነግራ። እዚ ኩነታት ድማ ናብ ሕርቃን ክትኣትን ሓቢያቶ ዝነበረት ሚስጥር ዝተወሰነ ክትናገር ምስ ገበረታ ቀዲማ ኣዳልያትላ ዝነበረት መጻወርያ ብምጥቃም እቲ ኩነታት ብቪድዮ ብምቕራጽ ሰባት ኣብ ዝተኣከበሉ ክትዋረድ ትገብራ። ኣቦኣ ድማ ነዚ ሚስጥር ሕጂ ዝፈለጠ እንትትኸውን ሓሪቓ ንክትጥቃዕ ትፍትን ኣፍቃሪኣ ድማ ንትከላኸልላን ናይ ሰበይቲ ኣቦኣ ወላዲት ዝኾነት ድማ ካራ ሒዛ ክትወጋ ክትብል ኣፍቃሪኣ ንክከላኸልላ ክብል ድማ ኢዱ ምስ ሓረደቶ ንሱ ድማ ነዚ ደም ምስ ረኣየ ፊየንቲ ይወድቕ። ቀሊል ቆስሊ ብምዃኑ ሕክምና ምስ ተገበረሉ ድማ ደም እንትርኢ ከም ዝርበሽን ፌንት እውን ከም ዝወድቕን እዩ። ሄለን ምስ ኣቦኣ ምንግጋር ጀሚራ ድማ ንክተጥቅዖ ፈቲና ዝነበረት ንከይኸሳን ተሓታ ንሳ ድማ ከም ዝፈትሓ እንተደኣ ተሰማሚዑ ኣፍቃሪኣ ከም ዘይኸሳ ትነግሮ። ቀዲሙ ድማ ምስ ሰበይቱ ቅድሚ ምፍልላዩ ምስኣ ይብዕል ከም ዝነበረ ጽሬት ሰራሕተኛ ከይተረፈት ናብቲ ቦታ ክትመጽእ ምስ ገበረት ቀድሚ ሞታ እውን ይብዕል ከም ዝነበረ ብምፍላጣ ኣብ ሕማቕ ስምዒት ኣትዋ ከም ዝነበረትን ንሳ ድማ መድሓኒት እንዳቀየረት ተባ ከም ዝነበረትን ደጋጊማ እውን እንዳደወለት ተፈራርሓ ከም ዝነበረትን ኩሉ እቲ ሓቂ በዛ አጋጣሚ ይፈልጡ። ሕጂ ሄለን ኣዲኣ ብኣሕዛኒ መንገዲ ብሞታ ምፍላጣ ባዕላ ናብ ዘጥፍኣትሉ ፉቕ በይና ብምኻድ ነቲ ኩነታት ደጋጊማ እንዳሓሰበት ፈዚዛ እንዳሃለየት ንሳ እውን ካብቲ ፎቅ ክትወድቕ ክትብል ዕድለኛ ኮይና ግን ይከታተላ ዝነበረ ኣፍቃሪኣ ምስ በፅሕላ ሓቂፉን ደጊፉን ናብ ገዛ እንትወስዳ ይርአ። ኣብ ዝቕፅል መዓልቲ እውን ብዘይተፀበየቶ መልክዑ ካብ ድቃሳ ምስ ተዝህት ካብቲ ናይ ትማሊ ምስጢር በዘገርም መልክዑ ደጊማ ምንጋር ትኽእል። ሕጂ ኩሉ ነገር እንዳተስተኻኸለ እንተመፀ እኳ ኣቦ ሓጓ ግን ስለ ወላዲታ ኣዲኣ ሓበሬታ ምጥላሽ ስለ ዝጀመረ ምስ ናይ ተኽለዝጊ ኣቦኡ ሕቡር ርክብ ምንባሩ ብምፍላጡ ብደንቢ ምስ ረኣያ ድማ መልኪዓ ናብኡ ምስ ቀረበት ክልቲኦም እውን ተመሳሳሊ ኣለርጂክ ስለ ዝነበሮም ስጋት ሓዲርዎ ናይ ዲኤንኤ ምርመራ የግብር። ኣብ መንጎ ክልቲኦም ዘሎ ቅርርብ ድማ መዓልታዊ እንዳወሰኸ ስለ ዝነበረ ካብ መጠን ንላዕሊ ደቂ ኣንስትዮ ከም ዝፈርሕን እዚ ነገር ድማ ንሂወቱ ተፅዕኖ ከም ዝፈጠረሉን ካብ ዶክተሩ ክትርዳእ ብምኽኣላ ፈሊጣ ንክትሕግዞ ካብ መጠን ንላዕሊ እንዳቀረበቶ ኣእዳው እውን እንዳሓዘት ሓቢሮም መፍርሒ ፊልሚ እንዳረኣዩ ይርከቡ። እዚ ኩነታት ድማ ንዝበለፀ ቀራረቡን እንዳተፋተው ክመፁን ገይርዎም እዩ። ድሕሪ ሒደት እዋናት ድማ ሰበይታ ኣቦ ሃኪም ሒዛትሎም ስለ ዝነበረ ክትዕገት ምስ ገበረታ ቀለበት እንዳገዘ ዝነበረ ናብ ኣፍቃሪኣ ደው ኢላ ኣድራሻ ነጊራ ድክመፅእ ምስ ገበረቶ ዓይኑ እንዳረኣየ ልክዕ ከም ኣዲኣ
ካብቲ ወቅቲ ደፍዓ እንትፍትን ተኽለዝጊ ግን ቅድሚ ምምፅኡ ፖሊስ ፀዊዑ ስለ ዝነበረ ዕድለኛ ኮይኑ ናይ ሄለን ህይወት እንተድሕናን ንሰበይቲ ኣቦኣ ድማ ኣብ ፖሊስ ቁፅጥር ክትውዕል እንትገበርን ይርአ። ካብኡ ድማ ነቲ ኣጋጣሚ ተጠቂሙ ቀለበት ገይሩላ ኣብኡ ድማ ካብ ልቡ ከም ዝፈትዋ ይነግራ። ድሕሪ ሂደት ወራት ድማ ኣቦ ሓጎ ናይ ምርመራ ውፅኢት እንትዕዘብ ትክክለኛ ኮይኑ ይረኽቦ። ስለቲ ጉዳይ ድማ ሓበሬታ ዝበፅሖ ኣኮ ንሳን ተኽለዝግን ኣሕዋት ምዃኖም ብምፍላጡ ኣብ ዝቐፅል እዋን ናብ ባሕታ ከናግራ ብምውሳድ ነቲ እትፈትዎ ሰብ ሓዋ ብምዃኑ ብምንጋር ናይ ዲኤንኤ ምርመራ ወረቐት ይህባ። ንሳ ድማ እቲ ሓዋዊስዋ ናብ ኣቦኣ ብምኻድ ትክክለኛ ወላዲኣ ንስኻ ኣይኮንካን ዲኻ ኢላ ብምሕታት ንሱ ድማ ንኣድያ ይፍቅራ ከም ዝነበረን ንሳ ግን ካብ ካሊእ ሰብ ከም ዝፀነሰት እኳ እንተፈለጠ ኩሉ ነገር ክኢሉ ሓቢርዋ ክኸውን ከም ዝፈተነ ካብ ዓቕሙ ንላዕሊ ምስ ኮነ ግን ምስ ካሊእ ሰበይቲ ክብዕል ከም ዝጀመረን ሰበይቲ ኣቦኣ እውን ሽዑ ከም ዝተላለያን ይነግራ። ንሳ ድማ ብዝሰማዕቶ ነገር ሓዚና ናብ ኣድያ መቃብር ከይዳ እንዳበኸየት ምስ ሓዋ ፍቕሪ ከም ዝሓዛ እንትናገር ትርአ። ኣብ ተመሳሳሊ ሰዓት ኣኩ ድማ ናብ ተኽለዝጊ ብምኻድ እቲ ሓቂ ተናጊሩ ካብቲ ትካል ንክለቅቕ ካብዚ ሃገር እውን ለቂቑ ናብ ካሊእ ሃገር ንክኸይድ እንተፈራርሖ ድማ ይርአ። ኣብ ናይ መጨረሻ ምርኢት ፊልማ ድማ ሄለን ናይ መርዓ ክዳን ተኸዲና ኣፍቃሪኣ ኣኼባ ናብ ዝገብረሉ ክፍሊ ብምኻድ ጥንስቲ ከም ዝኾነትን ክትምርዖ ከም ትደልን ብምንጋር ኣኮ ግን መረዳታታት ሒዙ ብምፃእ ኣሕዋት እዮም ኢሉ እኳ እንተተናገረ ብዝፅበናዮ መልክዑ ግን ኣቦ ሓጎ እንትናገር ተኽለዝጊ ትክክለኛ ወዲ ከም ዘይኮነን ኣድዩ ካብ ካሊእ ከም ዝወለደቶን ኣብ ህይወት ብብዕላክ ዘሎ ምዃኑ እዚኦም ድማ ልክዕ ኣሕዋት ከም ዘይኮኑን እቲ ሓቂ እንትናገር ይርአ። ኣብ መጨረሻ ድማ ኣኮ ክሳብ ሕጂ ዝገብሮ ነገር ስለ ዝተፈለጠሉ ኣቦ ሓጎም ዋላ እኳ ወዱ እንተኾነ ካብቲ ትካል ንክእለ ገይሩ ኩሉ ናቱ ዝነበረ ንብረት ይኹን ሃፍቲ ንሄለን ተኽለዝግን ክወሃብ ይገብር። ተኽለዝጊ ድማ ሰርፕራይዝ ብምድላው ናይ ቀለበት ሕቶ እንዳቕረበላ እንዳረኣና ምርኢትና ኣብዚ ትውዳ። ክቡራት ተኸታተልቲ መደብና ነዚ ቻናልና ሳብስክራይብ ብምግባር ቤተሰብ ክትኾኑ ንዓደምና እስካብ ሕጂ ንዝተኸታተልኩምና ኣዝና ነመስግን።